ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን ይምነ። ከም ናይ ዝሓለፈ እናተፃወትና እንመሃረሉ ትሕዝቶ ክቅርብ እየ። ይጠቅም እዩ እንተዛሪብኩሞ ከዓ ናብ እቶም ኣሕዋትናን ዘይፈለጡ ሸር ምባል ክሓግዙና። ዝተረፈ ግን ሰላም ምክታል ናይ ሎማ ዓልቲ ትሕዝቶ ክሰደኩም። ሰላም ምክታል። እዛ ቁፅሪ 1 እንተሪእና Ich öffne dash Augen ትብል ተላታ፣ ኣውገን ኣርቲክል ናታ ዲ ስለ ዝኾነት ፕሉራል ስለ ዝኾነት ዓይኒ ማለት እንድዩ። ዓይነይ ይኸፍቶ ንኽንብል ተዳ ኮይና ማይነ ንብል ማለት እዩ። ሽዑ ማይነ ንብል። እዚኣ ከዓ meine Mama isst dash Apfel ትብል ዘላ እንተ እዚኣ ተመልኪትና እቲ ማይነ ስለምንታይ ኢሉ ኣሎ? እዚ ማይነ እዚ ስለምንታይ ኢሉ እንተልና እቲ ማማ ኣርቲክል ናቱ ዲ ስለ ዝወስድ እዩ። ማይነ ንብል ኣለና። እቲ ኢስት ከዓ ቨርቢ ካብ ኤሰን ዝወፅእ ኮይኑ ኣፍል ትበልዕ። Meine Mama isst Apfel፣ ኣፍል ክትበልዕ ዘላ ትነግር ኣላ። ሕጂ እቲ ኣርቲክል ኣፍል ናቱ ከዓ ድያ ወስድ ኣብ ኖሚናቲቭ ተዳ ኮይኑ ማለት እዩ። እዚኣ ግን ኣኩዚቲቭ ተዳ፣ ምክንያቱ እታ ማማ ኢስት ኣኩዚቲቭ ስለ ዝኾነ ማለት እዩ። እዚ ተዳ ኮይኑ ሽዑ እታ መልሲ ናታ ክታይ ትኸውን እንተዳልና ከዓ ደን ትኸውን ማለት እዩ። ኦኬ። Ich verstehe dash Satz nicht ትብል ኣላ። ነዚ ሓሳብ ሳይ ተረዳእክዎን ኣለኹ ንብል ተዳ ኮይና Ich verstehe dash Satz nicht። እቲ ዛትስ ኣርቲክል ናቱ ድያ ስለ ዝወስድ ሕጂ ኣይተረዳእንን ክብል ትኾን ከዓ ኣኩዚቲቭ ዳይሬክት ኢና ንዛረብ ዘለና። Den Satz nicht ኣይተረዳእንን ንብል ከዓ ደን ማለት ንብል ከዓ። Den Ich höre Lieblingsband ትብል ዘላ ከዓኒ ኣነሲ ነቶም ዝፈትዎም ባንድ ንዕኦም ዝሰምዕ ክንብል ተዳና Ich höre Lieblings ሕጂ ዲ ዝወስድ ማይነ ሊብሊንግስባንድ ከዓ ንብል ማለት ማይነ ሊብሊንግስ ነቶም ዝፈትዎም ባንድ ንዕኦም ይሰምዕ ንምባል ንጥቀመሉ ክንብል ማለት እዩ። Den nächste Frage, wir fragen dash Freunde፣ ንሕና ንዓርክና ክንሓቶ ኢና ክንብል ተና ንዕሩኽትና ክንሓቶም ኢና ክንብል ተና ፍሮይንደ ሕጂ ፕሉራል እዩ ዘሎ ኡንዝረ ንዕሩኽትና ክንሓቶም ኢና። ፍራገን ማለት ምሕታት ማለት እዩ። Ich frage dash Chefin፣ ሼፊን ማለት ሓላፊት ንጓል እንዲ ሼፍ ከዓ ንወዲ እንተ ኮይኑ Ich frage meinen ዘይኮነ ሕጂ ማይነ ኢና ንብል፣ ምክንያቱ ኣርቲክል ናቱ ዲ ስለ ዝወስድ ማለት እዩ። ማይነ ማለት እዩ። ኦኬ፣ Deutschland ist dash Land ትብል ዘላ እዚኣ እንተ ተመልኪትና እዚኣ ናይ ኖሚናቲቭ ባህሪ ዘላ፣ ምክንያቱ እቲ ኢስት ስለ ዘሎ ማለት እዩ። ኢስት ኩሉ ግዜ ምስ ኖሚናቲቭ ዝኸይድ ማለት እዩ። ስለዝኾነ Deutschland ist dash Land ትብል ኣላ። እታ ላንድ ኣርቲክል ናታ ከዓ ዳስ እያ ትወስድ። ዳስ ወስድ ተዳ ኮይኑ ዳስ ከዓ ብኡምብሽትምቲ ኣርቲክል ከዓ እንታይ ይኸውን? ኣይን ይኸውን ማለት እዩ። ስለዚ እታ መልሲ ኣይን ትኾን ማለት እዩ። ኣይን ትኸውን ማለት እዩ። Dash Auto fährt schnell ትብል ኣላ። ኩሉ ግዜ ከም እንተዛሃልዩ እቲ ኣርቲክል እቲ ኡምብሽትምቲ ኣርቲክል እቲ ናይ ኖሚናቲቭ ዝወስድ እሱ ከዓ ኣርቲክል ኣውቶ ዳስ እዩ ዝወስድ። ብዙሕ ግዜ ተዘጋምነሉ እቲ ኣውቶስ ፍጥነት ኣለዋ ንምባል ማለት Das Auto fährt schnell ብጣዕሚ ፍጥነት ኣለዋ፣ ጉያ ኣለዋ። ሽነል እንተኮይኑ ሽነል ዝበሃል ፍጥነት ዘለዎ ማለት እዩ። ዳስ ትብል ከዓ ማለት እዩ። Dann nächste Frage. Der Polizist kontrolliert dash Auto ትብላ ዘላ ከዓ ወላ ሓንቲ ዝቕየር ኣይኮነን። ምክንያቱ ሕጂ ኣብ ኣኩዚቲቭ ኮንትሮሊርን ኣብ ኣኩዚቲቭ ስለ ዝኾነ ዳስ ኣውቶ ኢና ንብል ማለት እዩ። ዳስ ኣውቶ ከዓ ንብል ኣብዚ። እቶም ፖላይስ ነቶም ኮንትሮሊርን ገብራ ከም ዘለዉ ነታ ፍትሽዋ ከም ዘለዉ ነታ መኪና ማለት እዩ። Ich kenne dash Film schon። ነዛ ፊልም እዚኣስ ነዊሕ ቅድሚ ሕጂ ርእያ ነይረ ንብል ተኾና፣ ነዛ ፊልም እዚኣሲ ኣነ ቅድሚ ሕጂ ርእያ ነይረ ንብል ተዳሃሊና ከዓ እንታይ ንብል? Ich kenne den Film schon። እዚ ሾን እዚ ማለት ኦረዲ ቀደም ርእያ ነይረ ንምባል ንጥቀመሉ ማለት እዩ። ሾን ማለት ኦረዲ ርእያ ነይረ እዛ ፊልም እዚኣ ንብልና ንጥቀመሉ ማለት እዩ። ስለዚ መልሳ ከዓ እንታይ ትኸውን? ደን። እቲ ኬነን ዝብል ዘሎ ከዓ ኬነን ከዓ ምፍላጥ ማለት እዩ። ስለዚ መልሳ ትኸውን ደን ትኸውን። ፊልም ዳ ስለ ዝወስድ ኣርቲክል ማለት እዩ። መልሳ ከዓ ደን ትኸውን። Du dash Zeitung። ሳይቶንግ ማለት ጋዜጣ ማለት እኒ ዝኾን ከዓ ምድላይ ማለት እዩ። Suchst du die Zeitung? Suchst du die Zeitung? ጋዜጣ ድኻ ደለኻ ትብሎ ትኾንካ፣ ንሓደ ሰብ ትሓቶ ትኾንካ፣ Suchst du die Zeitung ትብሎ። Dann zweite, ich trinke dash Kaffee፣ ካፌ ቡን ማለት ተዳ ኮይኑ፣ ትሪንከን ከዓ ምሳይ ተዳ ኮይኑ፣ ኣነስ ካፌ ዝሰትን፣ ich trinke ካፌ ዝሰትን እንተኾና፣ ich trinke meinen ንብል ሕሹ፣ meinen Kaffee፣ ናተይ ካፌ ክሰትን ንብል። So, ich liebe dash Kind ትብል ዘለኻ፣ ሊበን ኣኩዛቲቭ፣ እቲ ኪንድ ከዓ ኣርቲክል ናቱ ዳስ ስለ ዝወስድ፣ ማይን ትኹን ማለት፣ ich liebe mein Kind፣ ንወደይ የፍቅር እየ ክንብል ተኾና ማለት ከዓ፣ mein Kind፣ ich liebe mein Kind፣ ich liebe meinen Mann ክንብሎ ማለት። ያ፣ ሳንያ trinkt dash Bier። ቢር das ኣርቲክል das ስለ ዝወስድ kein Bier። ንሳ ቢራ ኣይሰትን እያ። Ich trinke kein Bier፣ ኣይሰትን እየ ክብል ተኾንካ ሕጂ ኣነ ኣይሰትን እየ ኣነ ክብል እንተኾንና ich trinke kein Bier ማለት እዩ። ሳንያ ኣይሰትን እያ ቢር ክብል እንተኾንና ሳንያ trinkt kein Bier ከዓ kein Bier ከዓ ንብል ማለት እዩ። Keinen ኣይንብልና ምክንያቱ ወይ ከዓ keine ኣይንብልና ምክንያቱ እቲ ቢር das ስለ ዝወስድ ኣርቲክሉ ማለት እዩ። Ich finde das Ball super schön ትብል ዘላ እዚኣ ኩዕሶ እዚኣ ብጣዕሚ ፅቡቅ ረኺበ እያ ክንብል እንተዳ ኮይና ich finde Ball ኣርቲክል ናቱ der ስለ ዝወስድ den ኢና ንብል። Den። ሱፐር። ሳብዛት ተተዓዊትኩም ናይስ፣ ብጣዕሚ ፅቡቅ ትሰርሑ ኣለኹም። ንቕፅል። Nächste Frage. Mein Bruder trinkt dash Bier። እዚኣ እውን ከመይ እያ ሕጂ? እታ ቢር ኣርቲክል ናታ das ስለ ዝወስድ seinen ኣይትብልን ኢና፣ seine እውን ኣይንብልን። እንታይ ዳ? Sein Bier። ሓወይሲ ቢራ ይሰቲ ክንብል ተዛህና ማለት እዩ። Sein። Dann er kauft dash Wohnung ከዓ ንሱ ገዛ ከም ዝገዝአ ማለት እዩ። ገዛ ይገዛ፣ ገዛ ከም ዝገዝአ er kauft eine Wohnung፣ eine Wohnung ንብላ። ንእግረ መንገዲ ኣብዚኣ እንታይ ክብል ደሊ? እቲ UNG ዝውድእ ብምሉኦም እዚኦም UNG ዝውድእ እንታይ ይወስድ? ኣርቲክል ናቱ die ዝወስድ፣ die ዝወስድ፣ die ይወስድ ማለት እዮም። ብምሉኦም እዞም UNG ዝውድእ ማለት እዩ። ስለዚ eine ከዓ ንብል ኣብዚኣ ከምዚ ትኾነ eine ንብል። Er sucht eine Wohnung. Er sucht eine Wohnung. Oder er kauft eine Wohnung. Ich kaufe eine Wohnung. ክገዝእ እየ ንብል እንተኾነ፣ እሱ ክገዝእ እዩ ንብል እንተኾነ፣ ክንዛረብ ከለና ማለት እዩ። Ich besuche dash Großeltern። ንስድራይ ናብ ኣባሓጎይሲ ክበጽሕ እየ ክትብል እንተለኻ፣ ich besuche ሕጂ meine ኢና ንብል። ምኽንያቱ እዚ meine፣ እዚ Großeltern ፕሉራል ስለ ዝኾነ፣ እዚ Großeltern እዚ ፕሉራል ስለ ዝኾነ፣ die ዝወስድ፣ die ክወስድ እንተ ኮይኑ ከዓ mein ኣይንብልን ኢና። ምኽንያቱ das ዝወስድ ኢኻ ማለት እዩ። Meine ትብል ተኾንካ ኣኩዛቲቭ ተኾይኑ ኢኻ፣ ኣኩዛቲቭ እንተ ደኣ ኮይኑ der ዝወስድ ተኾይኑ ማለት እዩ። እዚኣ ግን meine እያ ትኾን ዘላ። Meine ዝወስድ ከዓኒ meine ንብል ማለት እዩ። ስለዚ እታ መልሲ ትኸውን meine ትኸውን። Ich besuche meine Großeltern. Nächste Frage. Der Bäcker macht dash Brot ትብል ዘላ ከዓኒ፣ እታ ብሮት ኣርቲክል das ስለ ዝወስድ፣ እሶም እቶም እንዳ ቤከራይ፣ እሶም ባኒ ከም ዝሰርሑ ይገልጽ ኣሎ። Ein Brot ከዓ ንብል። Ein። Ich mache dash Sport ትብል ዘላ፣ እዚኣ ስፖርት እዚኣ ኣርቲክል ናታ ከዓ der ዝወስድ። Der ኣርቲክል ትወስድ ኮይና ሕጂ ich mache keinen ኢና ንብል። Kein ኣይንብልን ኢና። Das ተትወስድ ነይራ kein ምበልና ነይርና። Die ትወስድ ነይራ ከዓ keine ምበልና ነይርና። እንታይ ደኣ keinen ንኾን ማለት እዩ። ኣኩዛቲቭ ኮይኑ machen ኣኩዛቲቭ ስለ ዝኾነ እቲ ኣርቲክል ናቱ ቋኒ እቲ ኣብ ኣኩዛቲቭ ዝቕየር ከዓ እቲ keinen ከዓ EN ወሲድካ keinen ኢኻ ትብል ማለት እዩ። ስለዚ keinen ንብል። ያ፣ ኦኬ፣ ንሎሚ ኣብዚ ከኣኽለና እዩ። ስለ ዝተኸታተልኩምኒ፣ ስለ ጽቡቕ ዝኾነ ሃናጺ ርእይቶ ትህቡና ስለ ዘለኹም ብጣዕሚ ነመስግን። ዝተረፈ ግን ናብ ዝተረፈ ብኻልእ ትሕዝቶ ክሳብ ንመጸኩም ሰሰናዩ ጥዑም ንዓኹም ንኩላትኩም እዞም ኣሕዋተይ። ሳብስክራይብ ተገበርኩም ምጽላእ ኣይኮነን፣ ንዘይፈልጡ ኣሕዋትና ሼር ምባል ከዓ ተሓባበሩና። ዝተረፈ ሰላም፣ ምስ ካልእ ትሕዝቶ ክሳብ ንጸንሕ ደጊመ ሰላምኩም ይብዛሕ ይብል።